ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ብግጉይ መንነት ኣብ ቤት ማእሰርቲ ኢጣልያ ዝጸንሐ ኤርትራዊ መድሃኔ ተስፋማርያም ናጻ ወጺኡ። ቤት ፍርዲ ፓሌርሞ ብዓርቢ 12 ሓምለ ብዝወዓሎ መጋባእያ፣ መንእሰይ መድሃኔ ብዘይሕጋዊ ምስግጋር ደቂ ሰብ ዝተኸሰሰሉ ጉዳይ ብጌጋ መንነት ምዃኑ ወሲኑ። መድሃኔ ተስፋማርያም ብዕለት 24 ግንቦት 2016 ኣብ ሱዳን ኣብ ትሕቲ ቀይዲ ብዝኣተወሉ፣ ሓይልታት ጸጥታ ሱዳንን ሃገራዊ ምክልኻል ገበን ብሪጣንያን ዕዉት ስርሒት ብዝበልዎ ናይ ሓባር ስርሒት እዮም ኣካይዶምሉ። ኣብቲ ዓመት እቲ ናብ ማዕከናት ዜና ኣብ ዘቕረቡሉ፣ መንግስታት ኢጣልያን ብሪጣንያን እውን ንሓደ ብኸቢድ ገበን ዝሕተት ኣብ ዓለም ካብቶም ቀንዲ ተደለይቲ ሰባት ገይሮም እዮም ጠቂኖሞ። ተጣበቕቲ መሰላት፣ ኣብ ወጻኢ ዝርከቡ ኤርትራውያን፣ ወጻእተኛታት፣ መሓዙት ኤርትራ፣ ስድራ ቤቱን ጠበቕኡን ንዓመታት ብዘካየድዎ ጻዕሪ ኣማኢት መርትዖታት ክቐርብ ክኢሉ እዩ። እንተኾነ፣ በንጻር ኩሉ እቲ ክቐርብ ዝጸንሐ መርትዖታት፣ ኣኽባር ሕጊ ኢጣልያ ንኩሉ ጸማም እዝኒ ብምሃብ፣ ንመድሃኔ ተስፋማርያም ናይ 14 ዓመት ማእሰርቲ ክብየነሉ እዩ ክጽዕር ጸኒሑ። ቤት ፍርዲ ኢጣልያ ነዚ መድሃኔ ዝተኸሰሰሉ ጉዳይ ነጺጉ፣ ብኻልእ ማለት ንቤተሰብካ ናብ ሊብያ ክሰግር ሓጊዝካ ዝብል ክሲ እኳ እንተቕረበሉ፣ መድሃኔ ድሮ ን3 ዓመታት ኣብ ቤት ማእሰርቲ ስለ ዝጸንሐ፣ ብቕጽበት ናጻ ክወጽእ ተወሲኑሉ። ድሕሪ እቲ ህይወት ልዕሊ 360 ኤርትራውያን ዘህለቐ ዘስካሕክሕ ፍጻሜ ላምፔዱዛ 2013፣ ጉጅለ ኣኽበርቲ ሕጊ ኢጣልያ ኣሰጋገርቲ ደቂ ሰብ ንምህዳን ብዝጀመርዎ መጽናዕቲ፣ ኣብቲ ጉዳይ ቀንዲ ተሓታቲ ዝበልዎ ንመድሃኔ ይሕደጎ መርዕድ እዮም ኣብ ዒላማ ኣእትዮሞ። ምስ መድሃኔ ተስፋማርያም ግና ብዘይካ ናይ ስም ምምስሳል ካልእ ዘራኽቦም ኣይነበረን። መድሃኔ ተስፋማርያም ሒደት ሰዓታት ኣብ ትሕቲ ቀይዲ ድሕሪ ምእታዉ ጀሚሮም፣ ናይቲ ቀንዲ ኣሰጋጋሪ ማለት መድሃኔ ይሕደጎ ግዳያት ቃል ምስክርነቶም ብምሃብ፣ ብጌጋ ካልእ ሰብ ተታሒዙ ከም ዘሎ እዮም መስኪሮም። ብፍሉይ ሓለዋ ኢጣልያ ኣብ ዝኣተወሉ እውን፣ ካብ ናይ DNA ጀሚሩ ክሳብቲ ኣሎ ዝበሃል ዘበናዊ ናይ ድምጺ መለለዪ መሳርሒታት ብምጥቃም ክፈልይዎ ፈቲኖም፣ ኩሉ ኸኣ ብጌጋ ከም ዝተታሕዘ ዘመልክት እዩ ነይሩ። እንተኾነ፣ ኣኽባር ሕጊ ኢጣልያ ከም ናይ ውልቁ ፍሽለት ስለ ዝረኣዮ፣ ክሳብ ናይ መወዳእታ ደቒቕ ንመድሃኔ ተስፋማርያም ገበነኛ ከምስሎ ጽዒሩ። ኣብ ወጻኢ ዝርከቡ ኤርትራውያን፣ መንእሰይ መድሃኔ ናጻ ክወጽእ ካብ ፌርማታት ምእካብ ጀሚሩ ክሳብ ኣብ በበይኑ ከተማታት ሰላማዊ ሰልፊ ብምድላው፣ ፍትሒ ንመድሃኔ ብምባል ቃሎም ኣስሚዖም እዮም። ቤተሰብ መድሃኔ ተስፋማርያም ኣብቲ ብዓርቢ 12 ሓምለ ዝወዓለ መጋባእያ ናጻ ምውጽኡ ከም ዝተሓጎሱ እኳ እንተገለጹ፣ ናይቲ ብጌጋ ዝተኣስሮ ካሕሳ ክኽፈሎ፣ ኣኽበርቲ ሕጊ ኸኣ ብከቢድ ገበን ዝድለይ ውልቀ ሰብ ሒዝና ኢሎም ንሓደ ንጹህ ሰብ ክጥቅኑ ምፍታኖም መርመራ ክግበረሎም ሓቲቶም ኣለዉ። ከም ዝዝከር፣ ሬድዮ ኤረና ተኸታታሊ መደባት ብምክያድ ምስ ቤተሰቡን መቕርቡን ብምዝርራብ፣ ንግዳያት ናይቲ ቀንዲ ተሓታቲ መድሃኔ ይሕደጎ ብምርካብ፣ ንጉዳይ መድሃኔ ተስፋማርያም ክትከታተሎ ጸኒሓ እያ። በዚ ኣጋጣሚ ኸኣ ሬድዮ ኤረና ንመድሃኔ ተስፋማርያምን ቤተሰቡን ፍትሒ ብምርካብኩም እንቋዕ ሓጎሰኩም ትብል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።